سلام تخطاتلتنا الشانل كمل لكم كمي تخونو كم وترو سناي كون ملتسخم نيوتيو لومي حنت فليز بلد تمرتي هيزلكم قريبا زلهم ناي لومي تمرتي كاب قدس مسحف زمتتيا قال كابتن زد عما زانتاتات ناي قدس مسحف دمايا ابلوي كلانيا تركب اب قداماي ساميل معرف 17 كتريو تقولوا تزانتا دما زانتا ناي داويتن غولياتن ياتبل زانتا زيا بتاريخاوي اقلالصا قال كابتن زد عما زانتاتات ناي قدس مسحفيا لعلمانم دما كابت زانتا زتعم دما مزقع زي هيوتنا بغيربا أبقع زي هيوتنا أما عالتاو هيوتنا كتغمنا تخل زانتا ونيا بخمي مخانو أبزا فيديو كقلت لكم يكسا مودة أنت تخطات لكم هالتي نتوم زيت فلتوار نجمريا أب تجزيتي إسرائيلويان فلسطينيين أب عبو وتر نيروم ناي وقو وتر نيروم كلتيوم دما دفعاتهم حزوم نيروم أقاطع أب تجزيتي فلسطينيين حدا أزيج جيف سخونة سرا وتحضر نيروم شمو جوليات بحال نيرو كاب نورمال سبا زيج جيف مخا كاب عنك كاب رؤسو كساب صفرو برتع زخونة أطوار زعتقي بحاتين استشفنه كنت قال جمع راديو ولا زورور نجار زحازي نيرو سلزي أزيو حيال سلزي نبرة نتوجن تايلوم نقدميت متيو إسرائيلويان تزحيالة وتهدركم ديو حيال زولكمو نبايا متوه أنا دمان فلسطين كلتينا هنقتمينا أنا أنت سعيرة جزوات ناتنا براينات ناخد كونيكم تناتكم شامبيون تسعير تناتكم كيلا تسعير دما هنا جزوات ناتكم نخون بمبال نربع مع تزخون إنما إزنو ما تميموم وتحضراتن نقولنا إسرائيل دما بفرهي توريرهم لزنا برجزينير أبتك زيت دعويت نشتي ودينيرو أقاطع مع بولي هو نابتي أحواتو سلست أحوات أبتدفع نسرائيل كقالة خلمتيهم سلزي نبراو متيو نعم كبتسحن زخانة سنك كبامن كمون دهيوم كفلتي لمتي خلو أقاطعمي تي عبد سبعي قوليات كتشدر سمعه شعكر بيلنتهم سبعين ساعتين تاي زخون زلون تاي زيلو زتصرف زلون سراويتنا أملاخ تاي زخون السبيب له وزيس كده فباي لحد وتهدر مالتيو زي كم زي لله أزي جفيا زي حيالي نزين تسعير كاغن تنقوس زي تعدنا حابتن زي تعدنا تسقطاتن كبرن كب مخانو يورلو يلي نقرأ تاورا مس سبع داويت ويلكي زدانون كقطمو يخيل يلو كحسب جمير مالتي لذي حركة طمحواتو مستوى وتهدراتكم وخزرار مسمعو واسمع عند سخا كيد أباقع كادا قواسي قواسانا أباقع سلزي نبري أباقع كادا قواسي زينا خاز خوون بوتا يكونوا وتهدرون أيكون كان بمبال سوق قبل فتينو سدما نعوي سمعون تخيل نابتي نقوصنا إسرائيل زنبرا ساول كيدو أنا نزي سبزي كسعره يخيليه كقتلو يخيليه يلو كزاربا يفتن مالتي شعود تنقوس سخانيش تيوديخا نايوقع تمكريبل كان بنتعارو غوليات كابنس إنه تبوت درنام بوجن زعبي نفس دما العلمان محيالن تواجع سبيم لازم كم يجر كاتخولو مبال كسمعي دلين انتخونه قديبل كان أنا مرور مسابقة مثل مقاسم تريتي كلغو كندي أنا بسن كندي كالي أراويتني مزنيو حنت مع تدما أيات وانت كنت بلعتني تفلتني سلزي تأملاخ كابزيو أتم أراويز تخلخلني كابزون برقت كخلخلني بمبال كقطمو مخانون كسعرو مخانون بتأمان النت مس نقرو حرايلي سدو كيدو دما وانشفو حيزو خيدو نتي ججف غوليات بحنت امنينا وانشف دربيو اب جنبار بمركب كم زقتلون نفلسطيناويان كم زعربوم يتنجر زانتا زيا بحصر زبالتيا اتملخت ابتوش تزلجن قسيلنا نريو كم فتنينا حدا بحدا let's go now so مجمريا كابزيات زانتا زيان مهارون تلنا shift your focus أتوكرناتنا أدوبناتنا كل جزء نابين تبو كنت إنك خنكلالنا داويت بزعبات جوليات كسمع كله مجمريا أدوبناتنا بيجيرو جوليات كسب كندي حيال مهان كسب كندي شكال مهان كسب كندي قتال مهان زي كونه نجوليات تسعيرو انتاي كركب مخانو توم وتدراج نقرو نزن تسعيرك تايلومو زي حبت لك كبر لك تصقال لك نعملاخ كم زخبرك تقبري خالع لي دما كاب نقوس دما بزح باللجاتات لك تفتاون كبورنا بزعد دما كتكوني خايلوما سلازي نزيان صبق نغرات راي اتوكره يبلن داويت مرتوس مصحفكم يزبلنا سلازي اتوكرناتو نابت صبق نغر امبر نابت حماق نغر اي جبرن سلازي كل غزيا بهيوت
ኣተኩሮናትና ናብቲ ክንረኽቦ ንኽእል ፅቡቕ ነገር ሰናይ ነገር ዳ እምበር ካብቲ ክመፀና ዝኽእል ካብ ውድቀትና ሕማቕ ነገር ከነተኩር የብልናን ሓንጎልና ኩሉ ግዜ ናበይ ዘተኩር ናብቲ ሕማቕ ነገር እዩ ዘተኩር ምክንያቱ ሓንጎልና ንክከላኸለልና ዝተፈጠረ ፍጥረት ስለ ዝኾነ ካብ ሕማቕ ክከላኸለልና ክብል ከይትመውት ከይትወድቕ ከይትገደገደገደ ነተን ኔጌቲቭ ጥራይ ከምፃልና እዩ ንሕና ግን ሽፍት ጌርና እቲ ፖዚቲቭ ወር ኢፍ ድሕሪ ተዓዊተ ክመፀኒ ዝኽእል ኢልና ነቲ ፖዚቲቭ ከነተኩር ሽፍት ክንገብሮ ወይ ከነተኩር ክንክእል ኣለና David chooses to get info about the good things for him out there. ትፅቡቕ ነገር ድሕሪ ምዕዋቱ ዘጋጥሞ እምበር እቲ ሕማቕ ነገር ድሕሪ ምውዳቑ ዘጋጥሞ ኣየተኮረሉን ካልኣይ ድማ ዳዊት እንታይ ገይሩ እቲ ኣብ ሂወቱ ክዕወት ከሎ ዘጋጠሞ ኤክስፒሪየንስስ ዝተዓወተሎም ዓወታት ጥራይ ንዖም ክዝክር መሪፁ ካብ ኣናብስን ካብ ካልኦት ኣራዊትን ጥሪተይ ክከላኸል ከለኹ ዝስምዖ ዝነበረ ኩርዓት ዘኪሩ እምበር እቲ ወዲቑ ዝሰዓርዎ ዝተበለሉ ነገራት ክዝክሮ ይደልየን ስለዚ ኩሉ ግዜ ነቲ ብልጫታትና ዓወታትና ፅቡቕ ነገራትና ዳ ኩሉ ግዜ ክንዝክር ንፈትን እምበር ሓንጎልና ኩሉ ግዜ እቲ ኔጌቲቭ ነገር እዩ ዝዝክር ንሕና ግን ገምጢ ኢልና ኩሉ ግዜ ፅቡቕ ነገርናን ዓወታትና ከም ንዝክር ክንገብሮ ኣለና ዳዊት ድማ እዚኣ ኣዕዊታቶ be bigger than your fears ካብቲ ፍርህናትካ ንላዕሊ ክትዕየል ክትከል ኣለካ መብዛሕትኦም እስራኤላውያን በቲ ጭርሖ ናይቲ ዓብ ጎልያት ተዳሂሎም ብፍርህ ተዋሒጦም ነይሮም እዩ ዝብለና ዳዊት ግን ኣብቲ ፍርህናቶም ክኣቱ ይደልየን ኪኖቲ ፍርሂ እቲ ዝመፆ ፅቡቕ ነገር ብምትኳር ናብ ኣምላኹ ብምእማን ነዚ ዓብ ብድሆ ክገጥሞ መሪፁ If you don't, you will end up settling for the things that are less than your fears and you will be enslaved by your fears. ነቲ ፍርህና ክሳብ ገጢምና ልዕልዩ ክሳብ ዘይኮንና ኩሉ ግዜ ኣብ ትሕቲ ፍርህና ኢና ክንነብር ዝፈርህ ሰብ ኩሉ ግዜ ካብቲ ዝግበኦ ሂወት ንታሕቲ ዝነብር ሕጉስ ድማ ኣይኮነን ባርያ ናይቲ ፍርህናቱ ኮይኑ ይነብር ይብለና ማለት እዩ So ካልኣይቲ ነጥቢ ንሪኣ focus on your strengths I love this point and point 5 እዚአን ክልተ ብጣዕሚ ፈትየን ቀዳመይቲ focus on your strengths ዳዊት ምስ ጎልያት ክገጥም ከሎ ተጋጢሞ በቲ ናይ ደጋውር ኣጠማምታ በቲ ኖርማል ሰባት ዝርይዎ ጎልያት ክንዲ ገለ እሞኻ ኣዝዩ ብሉእ ዝኾነ ኣፅዋር ዝዓጠቐ ተመክሮ ናይ ውግእ ዘለዎ ሰብ እዩ ዳዊት በንፃሩ ተዋጊኡ ዘይፈልጥ ሰብ እዩ ኣብ ወታደር እውን ኣይነበረን So if you compare Goliath with David ነዚኦም ክልቲኦም ከተወዳድሮም ተጀሚርካ ውድድር የለን ኣብዚ ቦታ እዚ ምክንያቱ ሓደ ኣዝዩ ምኩር ሰብ ምስ ዜሮ ተመክሮ ዘለዎ ሰብ ኢና ንርኢ ዘለና So at first gallons, Goliath seemed unbeatable, bigger and stronger than any man. David, on the other hand, was quick and agile. He played on his strengths. David ግን በንፃሩ ቁልጡፍን ንእሽተይ ስለ ዝኾነ ቁልጡፍ ከምኡ ድማ agile ድማ ክለዋውጥ ዝኽእል ማለት እዩ ስለዚ flexible ማለት እዩ ስለዚ እንታይ ነይሩ ዳዊት በቲ ንሱ ዝኽእሎ በቲ ናቱ ጥበብ ዳ እምበር በቲ ናይ ጎልያት ወይ ከዓ በቲ ናይ ኣተሓሳስባ ናይ ወታደር ክኾኖ ዝግብኦ ኣይኮነን መፂዎ እቲ ዘይምፍላጡ ድማ ጠቂሞን ዳዊት ከም ወታደር ኣይተመልመለን ስለ ዝኾነ ንሱ ምስ ኣንበሳ ምስ ካልእ ኣራዊት ክገጥም ከሎ ከም ዳዊት እዩ ዝገጥም ነይሩ ምስ ጎልያት ክገጥም ከሎ ድማ ከም ዳዊት እዩ ገጢም ከም ዳዊት ስለ ዝገጠመ ድማ ክዕወት ኢሉ ድሓር ክንሪኦ ኢና ከም ዳዊት ዘይገጥም ነይሩ እንታይ ብድሆታት ከጋጥሞ ይኽእል ነይሩ እዚኣ ድማ ኣብ ሂወትና ኣገዳሲት መልእኽቲ እታ ዝዓበየት መልእኽቲ እውን ክብላ ይኽእል ማለት እዩ While he couldn't best Goliath in brute or strength, his size, speed and capability allowed him to react to Goliath's offensive. ንጎልያት በትናቱ ክእለትን ፀጋታትን ብለጫታትን ገጢሙ ክስዕሮ ይክእልኒ ዝኾነ ሰብ ክስዕሮ ይክእልኒ ነይሩ ምክንያቱ ኣዝዩ ገጅፍ ስለ ዝነበረ ንጎልያት ግን በቲ ድኹም ጎኑ ኢኻ ክትገጥሞ ዘለካ ድኹም ጎኑ እንታይ ኣዝዩ ገጅፍ ስለ ዝኾነ ቅልጡፍ ኣይኮነን ስለዚ ከምኡ ድማ ጎልያት በቲ ናይ ውግእ በቲ ናይ ጭማራ በቲ ናይ ኩናት ኣዝዩ ምኩር እዩ ዘይክእሎ ነገራት ግን እንታይ ነይሩ ብወንጭፍ ምኩር ኣይኮነን ስለዚ ዳዊት ኣዝዩ ርሒቁ ብወንጭፍ ግን ክዕወተሉ ይኽእል ነይሩ ስለዚ በቲ ንሱ ዝኽእሎ ጥበብ እዩ መኪትዎ and that's very important for us to learn ንጎልያት ኣገሪምዎ እዩ ጎልያት ምስ ራእየ ዳዊት ከልቢ ድየ ዳ ኣነ ብወንጭፍ ክትበኣሰኒ ኢልካ መፂኻ ኢልዎ who cares ዳዊት ብምንታይ ይበኣሶ ኣገዳሲ ይኮነን ውጊ እዚ ኣብ ውጊ ክሳብ ዝኾነ ብምንታይ ትዋጋ ንዓኻ እዩ ዝምልከት ስለዚ ንጎልያት ኮምፕሊት ሰርፕራይዝ ወይ ከዓ
ካብ ትፅቢት ወፃኢ ኮይኑ ይመፅዮ ዳዊት እሱ ከም ናቱ ዝተሰከመ ይፅበ ነይሩ and that's the trick ኩሉ ግዜ ካብ ትፅቢት ወፃኢ ክንከውን ክንክእል ኣለና when you fight against an enemy bigger than you don't follow their rules this is the lesson here ትፀላኢ ናትካ ልዕሊ ዓቕምኻን ካባኻ ዝዕይል እንተኮይኑ ብናቱ ጌም ኣይኮንካ ክትዋግኦ ዘለካ ናትካ ጌም ክትገብር ኣለካ ናትካ ሕግታት ክትገብር ኣለካ ምክንያቱ ብናቱ ሕግታት ንሱ ኣዝዩ ሓያል እዩ ተመክሮ ኣለዎ ንስኻ ግን ንሱ ዘይፈልጦ ሕግታት ንሱ ዘይፈልጦ ቴክኒክ ክትምህዝ ክትክእል ኣለካ ከምኡ እንድሕር ጌርካ ሰርፕራይዝ ክኾነ እዩ ንሱ ኣብ ናትካ እግሪ ድማ ክንብርከኽ ክግደድ እዩ number 3 use what you have በቲ ዘለካ ተበገስ ብዘይብልካ ምሽቁርቋር ዘይኮነ ብዘለካ ዳዊት በታ ዝኽእሎን በታ ዘላቶን ካብቶም ሰራዊት ናይ ሳውል ወይ እስራኤላውያን ዝኾነ መሳርያ ይወሰደን በታ ዘላቶ እዩ ክምክቶም ክፈቲኑ ንጎልያት ማለት እዩ ክምክቶ ጥራይ ዘይኮነስ ክስዕረውን ክኢሉ ስለዚ ክልተ ነገር ክንፈልጥ ንኽእል ዳዊት ብኽእለቱ በተን ዝኽእለን ከም ዝኸደ ካልኣይ ድማ ኩሉ እቲ ዝተገበረ ድማ ናይ ኣምላኽ ስራሕ ምዃኑ ምክንያቱ ዝኾነ ሓገዝ ካብቶም ሰራዊት ናይ እስራኤል ኣይተጠቀመን እዚ ድማ ኣምላኽ ፍሉይ ስራሓቱ ከርኢ ስለ ዝደለየ እዩ ማለት እዩ so many complain about what they don't have why not having what they don't have is a problem መብዛሕትኡ ሰብ ትዘይብሎም ነገራት እዮም ዝርዩ ስለምንታይ እሱ ከም ዝጎድሎም ንሱ ዘይምህላው ክሳብ ክንደይ ዕንቅፋት ከም ዝኾነ ኣብ ሂወቶም ሓደ ነገር ካይኮነን ብዙሓት ነገራት ገይሮም እዮም ዘቕርብዎ ስለዚ ኩሉ ግዜ ኣብ ህቦና ኣብቲ ዘይብልና ዘይኮነስ ኣብቲ ተዋሂብና ዘሎ ፀጋ ክኸውን ክኽእል ኣሎ እዚ ፀጋ እዚ እንታይ ክኸውን ከም ዘለዎ ምስ ነፍስና ዕሊልና ከነለልና ኣምላኽ ዘይብቁዕ ሰብ ኣይሰርሐን ይብል ዶክተር ማይልስ ኩሉ ሰብ ዝፈጠሮ ብጥበብ ይፈጢርዎ ስለዚ ኣነ ሓንቲ ክእለት የብለይ ትብል እንተለኻ ንኣምላኽ ኢኻ ትፀርፍ ዘለኻ ዘይብቁዕ ሰብ ሓንቲ ዘይብሉ ባኮ ፈጢርካ ኢኻ ትብሎ ዘለኻ እናበለ ክረዲ ይፍትን ስለዚ ኩሉ ሰብ ፀጋ ኣለዎ ትሕቶ ፀጋ ናትካ ኣብ ውሽጥኻ ኣሎ ዳሲስካ ፍለጦ ይዕብዮ ድማ compared to the weapons Goliath had David seemed insignificant ንጎልያት በቲ ዝነበሮ ቃውማን በቲ ዝነበሮ ኣፅዋርን ዳዊት ቻንስ ኣይነበሮን አንጻሩ ስለዚ በቲ ካልኩሌሽን ንሕና ንሪኦ ዘለና ናይ ዓለምና በቶም ናይ ዓበይቲ ካባና ንላዕሊ ተመክሮ ዘለዎም ንሕና ቻንስ የብልናን እንትኾነ after all he had only a sling and 5 stones in his staff ስለዚ ወንጭፍን 5 እምንን ቁርባ በሻን ሒዝካሲ አንጻር ሓደ መዓት ሓፃውንቲ ዝተሰከመሲ ቻንስ የብልካ however that's not the game ዳዊት በቲ ናቱ ጥበብ እዩ መፅይዎ ነፍቲ ናቱ ጌም ድማ እቲ ሓፃውንቲ ናይቲ ጎልያት ኣገደስቲ ኣይነበሩን ምክንያቱ ንሱ ወርዊሩ ክበፅሖ ኣብ ዘይክእል ኮይኑ እውን ከጥቅዖ ስለ ዝኽእል ዝነበረ ማለት እዩ but the truth is you have to make use of what you have already got and get what you wanted stop making excuse ስለዚ በታ ዘላትና ጥበብ በታ ኣምላኽ ዝሃበና ብኣኣዳ ክንከይድ ኣለና እምበር ግዜና ናብቲ ዘይብልና ከነማርርን ከነቆዝምን ከነስቆርቁርን ከነሕልፎ ኣይግባአናን ስለዚ ኩሉ ግዜ use what you have start where you are and with what you can በቲ ዝከኣለና በቲ ዘለና ኣብቲ ዘለና መድረኽ ኮይና ክንጅምሮ ክንክእል ኣለና ዳዊት ኤግዛክትሊ ከማ ክገብር እዩ ክኢሉ ኩሉ ድማ እቲ ዘይምፍላጡ ንኣብነት ኣብ ምዕቡል ዓለም ተሰዲድና ክንመፅእ ከለና ሓበሻዊ ኤርትራውያን ብፍላይ ብዙሕ ዝጎድለና ኣሎ ኣዝዩ ብዙሕ ነገር ዝጎድለና ኣሎ እንትኾነ ግን ንሕና ዘለና ፅቡቕ ነገር እውን ኣሎ እዚኣይና ታቀኒ መልእኽቲ ኣብዚ ኣብ መወዳእታ እውን ክደግመልኩም እየ ፅቡቕ ነገር ናትና ከነስተውዕለሉ ክንክእል ኣለና ኣብ ምዕቡል ዓለም ምስ መፃኻ ቋንቋኦም ኣይትኽእልን ኢኻ ሲስተሞም ኣይትፈልጦን ኢኻ ኣነባብሮም ኣይትፈልጦን ኢኻ ስልጡን ትምህርቲ የብልካን ኩሉ ነገር የብልካን ኣይትኽእሎን ኢኻ የብልካን ኣይትኽእሎን ኢኻ everything is like that ንስኻ ግን ነዚ ናቶም ሜንታሊቲ ክትገዝኦ የብልካን ኣይትኽእሎን ኢኻ ዝብል ንዕዖም ኣይጠቐመን ንስኻ በቲ ዘለካ ፀጋታት ክትዋጋእ ኣለካ and this is exactly what I did in my life ዝብለኩም ዘለኹም ኣብ ሂወተይ ዘተግበርኩኒ ምስ መፃኹ ኣነ ክመሃር ይኽእል እየ ዝብል ነይሩኒ እምነት ነይሩኒ ክእለት እውን ኣለኒ ኢለ ዝኣምን ነይረ ስለዚ እቲ ዕድላት ክረክብ ከለኹ ብዙሓት ሕጂ ኣብ ኤሮፓ ከምዚ ኣሲስተንት ዝድግፈካ ገለመለ ገለሉ እሳቶምሲ ንዓኻ ክሪኡኻ ከለዉ ካብ ኣፍሪቃ መፂኻ ዋላ ሓንቲ ዘይትኽእል ዝግባኣካ ይመስለካ ዩኒቨርሲቲ ክትመሃር ገለመለ ንሳቶም ዘይከኣልዎ ከመይ ጌርካ ክትክእሉ እዮም ዝብልካ ሕጂ ኣብኦም ዲፐንድ ክትገብር የብልካን ኣነ ብፍፁም ንዖም ኣይሓተትክዎምን ሰጊረዮም ከይደ ንዕቀት ዘይኮነሲ
بعلي دليل من قدم سرحبكو نتا assistant ناتي زنبرت هي أنا كم زنا يونيفرسيتي أدي رخيبة لهم زولكوا أوكي congratulation لاتني معناته مساعي تماخركون حق زني بالكوا بعالخا من قدها بناتك من قدي بناتك تبقى كتتعفى لك معناته أتوم كحجزو خاز بالوم أو بناتهم عينيهم زريوان عالم بتناتهم عيني بتناتهم أوكي لدما السخا بوتا خابز تحت بوتا تراهيو اليوم كتكيد تغلى يمسلم برقص نتوم اسيستنت ناتي زنبرو اليوم تماهيرا اليوم هيوت على نكبل خلاني نخل مكحي لزيكم كوس انسباير نخبركم سلز دلي بتناتهم من قد كيدا ندزخون اب ريستورانت ويا بحر ناي سريت كامبانيوم بوتا ينيرو لك انا ግን ኪኑ حلم ስለዝገበርኩ ይቃል ኢለውን ስለዝኣመንኩ ኣብቲ ኪኖም ንዓይ ክዕግበና ኣብ ዝኽእል ደረጃ ህይወት ክበፅሕ again ካብውን ንክዓቢ ኣኽኢሉኒ ክብለኩም ይኽእል Number 4 don't listen to everyone this is my favorite again ንዝኾነ ሰብ ዝበካ ምኽሪ ኣይትስማዓዮ even mine ናተይ ምኽሪ እውን እንተኾነ ኩሉ ኣይትስማዓዮ ዘድልየካ ጥራይ ውሰዲ And this video is one of the best videos I've ever made. ካብ ኩለን ዝገበርኩም ቪድዮ ተዝፈትዋን ተዝበለፀትን ክትከውን ትኽእል እያ ዝብላውን እያ እዚኣ ምክንያቱ ምስ ሂወትና perfectly match ክትገብር ትኽእል ኢለ ስለ ዝኣምን Many started to silence David including his brother. ዳዊት ነቲ ዛንታ ናይ ጎልያት ምስ ሰምዐ ክገጥሞ ምስ ሓሰበ መጀመርያ ሓዊ ክላ ትቕበል እስከ ስኻኻ ካብ ጉስነትካ መን ሕለፍ ኢልካ ኣበይ ወታደር ኮንካ እንታይ ትፈልጥ ስኻ ኣነ ክእለት ኣለካ ኢሉ ስቕ ከብሎ ጀሚሩ ማለት እዩ ኣይሰምዖን ግን ዳዊት ካልኦት እውን ኩሎም ወላ ሳውል እውን ስቕ ከብሎ ይፈትዩን መጀመርያ ስኻ ተመክሮ የብልካን ዓቕሚ የብልካን ኩልና እዚኣ ዘረባ እዚኣ ሰሚዕና ኢና you don't have experience ከምዚ የብልካን thanks God ክትኣምንዎም የብልኩም ምክንያቱ እቲ ከምኡ ዝብለካ ዘሎ ብናቱ ኣጠማምታ ናይ ዓለም እዩ ዝብለካ ዘሎ ብናትካ ኣይኮነን ዝርያ እንታይ ዓይነት ጊፍት ኣለካ ንዓኻ ከይፈልጠካ ክእል ስለዚ in their opinion he had no chance against the giant ብናቶም ኣተሓሳስባ ንሳቶም ወታደራት ከለዉ ስለዘይከኣሉ ክገጥሞ ስለዘይክእሉ ዳዊት ዝኾነ ይኹን ቻንስ የብሉን ኢሎም እዮም ዝኣምኑ ንዓና እውን ከምኡ እዮም ዝርዩና ዋላ እቲ ንጉስ ሽዑ ዝነበረ ሳውል ኣብ መወዳእታ ምስ ኣመኑ እንታይ ኢሉ ኣማራፂ ስለዘይነበረ ጥራይ ኣሚኑ ብክልተ መንገዲ ኣሚንዎ በቲ ሓደ ንዳዊት ተኸሰረ ዝኸስሮ የብሉ ምክንያቱ ወታደር እውን ኣይኮነ ካልኣይ ድማ ምርጫ እውን የብሉ that's why ንዳዊት ክኸይድ ኣፍቂድሉ ግን ከም ምኽሪ እንታይ ኢልዎ ናቱ ተመክሮ ሸር ገብሮ ንዓበል ነዛ ኣፅዋር ናተይ ውሰድ ነዚ ተኸደን ነዚ ግበር ክብሎ ጀሚሩ that's very important ዳዊት ዝገበራ ለማንም እያ ትሕግዘና ዳዊት እንታይ ኢልዎ ፈቲንዎ ነቲ ዝሃብዎ ምስ ረኣዮ ግን ክንቀሳቐስ ኣይከኣለን ገጂፍዎ ተሓፃውንቲ ኣውፃውፃ ኣቢሉ ኣነ እዚ ነገር እዚ ኣይፈልጦን ኣይለመትኮን ኣነ ነዚ ክንዲ ገለ ሰብ ከም ዳዊት ይክገጥሞ ከም ናትኩም ኣይኮንኩን ዝገጥሞ ስለዚ ልክዕ ከምታ ዳዊት ንነፍሱ ዝኣመና በቱ ንሱ ዝኽእላ እዩ ክገጥሞ ፈቲኑ and that's why he succeeded ነቲ ናቶም ሓፃውንቲ ገይሩ እንደዝኸይድ ከይፈተኖም ሞተ ነይሩ ግን ነቲ ናቶም ገዲፉ በታ ንሱ ዝኣመነላ መንገዲ ከይዱ ስለዚ ሰባት መንገዲ ከሪኡካ ተመክሮም ከካፍሉካ ከለዉ ካብ ናቶም ጉዕዞ እዮም ተበጊሶም ዝነግሩካ ዘለዉ ንሳቶም ዘይተዓወቱሉ ንዓኻ ዘይከውን እዩ ዝመስለካ ኣነ ዩኒቨርሲቲ ክመሃር እንተይልካዮ ሓደ ቅድሜኻ ዝመፅእ ሓውኻ እሞ ንሱ ኣይቅበሎን እዩ ንዓ እስከ ዝግበር ክብለካ ክእል ሳይለንስ ክገብረካ ክእል ኣይትስምዕዎም ይብል ኣለኹም ክንሰምዖም ንኽእል ኢና ግን ንሕልምና ቀቲልና ኣይኮናን ክንሰምዖም ዘለና ሕራይ እናበልና መንገድና ክንገብር ኣለና ምስኦም ክንካታዕ ግዜ ክነጥፍ የብልና ንዖም ሕራይና ስራሕና ግን ክንሰርሕ ክንክእል ኣለና ሽዑ ብዓወትና ጌርና ከነረድኦም ክንክእል ኣለና ብኣፍና ብቓላትና ብብድዒ ኣይኮናን ከነእምኖም ዘለና ዳዊት ከምኡ ይገበረን ንስኻትኩም ኣይትኽእሉን ኢኹም ኢሉ ኣይተኻትዖም ኖ ኣነ ብናተይ ክገጥመ ኢሉ ኸይዱ ብውፅኢቱ እዩ የእሚንዎ ንሳውል ይኹን ነቶም ካልኦት ወታደራት It's good to ask others advice but never allow them to talk you out of your dreams and visions ናይ ሰባት ሕልሚ ናይ ሰባት ምኽሪ ክንሰምዕ ፅቡቕ እዩ ናይ ሰባት ዘረባ ክንሰምዕ ፅቡቕ እዩ ሕልምናን ናትና ራእይን ክድቆስ ብኦም ግን ከነፍቅድ የብልናን ስለዚ ንዖም ፅላለ ዝመስል ንዓኻ ዝከኣል ክኸውን ይኽእል እንተዘየለ ንሳቶም ዝበልዎ ኢኻ ክትነብር ናይ መወዳእታ don't underestimate yourself ንነፍስና ኣትሒትና ክንርኢ ኣይግባህናን judging how Goliath looks in appearance compared to David you think Goliath was the superior one ካብ ጎልያትን ካብ ዳዊትን ኣንበወዳዲርካ ብምርኣይ ጎልያት እቲ ዝስዕር ብናይ ዓለምና ኣጠማምታ ዳዊት ካብ ርግፅ እቲ ክስዓር ዝግብኦ እዩ ዓለም ግን ከምኡ ይኮነትን
أملاخ كابهمي كنا نسرح سلزي كل جزء نفسنا كنا غيبلنا أنصار زخول زولو تكنولوجي نحن أنت يلا أنت نفلتنا نو نسخات فلت ولا كابت فترة أملاخ بقى خبص حس دليل العمل له and that's why كان أبيتنا أملاخ مجلس زخون وحياته بتهم زعبيو بتهم زناس زعلفوا زك نيجز تريخ التاريخ يوسف كاب برخامتيو نفرعون أما خرنا تكون كيلو أبو قدس مسحب بزعق زينا نريوزي داويد كاب مقاسنا باقع متيو نتزبرت عوت هدرك قتل غيلو this is life أب هيوت ولا أب كوربرات ولا أب بيزنس ولا تخيط تاريخه كنت عبيت زنبرو بزي تقمز مسؤول زنبرو سبات كاب بيزنس وتش أمالو سلازي نسخة لنفسها نخيلتك أي تنعقي أي تكونات it's always dangerous to underestimate yourself when you do underestimate yourself and your own capabilities you end up achieving less نفسها تنعقي تغين كاتا دغم در غين كا كل جزء تحيت كاغنا بريخة تحط زخانة وتسيدون كتركبيخة if anything you should be overestimating كاونا أبو نفسها عبي خامر أي زبالت أيو كل جزء كتعوت تخينك نفسها يخيل يزبل المنفس كتباك تكلال لك أنا نعبنت أبزمتي يذكرني أبتي ناي مجمريا قانقا كنمهار كلن تاخد كنت دلي خلو خلو أنا يونيفرسيتي كمهار دلي كلهم كلهم مستيق قانقا زي مخال قال جوكيد مثلا لا you kidding right يمزبها نعتو أب سويس قال ملا سدتني أبزح زمهار أي يونيفرسيتي قال أبزح هيكونن لمود that's why بفلا قانقا زي تخل قال ملا اتزلوا عدلات زي كالي زمسلك زمسلهم نعمنا خاب جن thanks God أنا أقول لدي أمانك وإذا عبنا جرس لزخوني كنا مبزحتنا بخمس من قدي كان كيد سلزدلي نحنا نحل متعتنا كنا عملوا لنا ولا بصراحة تأنا صراحة لزنا بركو كامبانيات زقب عني كونن بتنا هاتي background كريه خلوه really above my background يعني في كامبانيات أتيه صراحة لزنا بركو روش كسرع كله روش normally top تمهارو تراي ويكا top زخون سبعة صراحة له عبي ناي سويس كامباني and I was lucky enough أبكم كسرعون زدما أملاك حجزني زبل مربناتي كلا تراي كونن سلازي كل جزء نحنا نفسنا كنا غيبلنا مغنياتو أملاك بقانا خو جبرز دليل ونسلزلو نفسنا كنا كلنا نتتبب نتكلنا أملاك ننعقين له ذا فيديو زيا أبزلهم مدرجانا هيوت نلعل نخد أمتو مليس كمبرتعكم نخد كدو هي وزخونت أبنتنا أملاك كنا نتخليا داويد نتي كنت قال فترة كسر تغييل بزي تمكرو برقت نحن هذا ما بهيوت كافت زلنا يملع لغنكيد زكا المخانو كتعمنو يزدلي ذا فيديو انت فتيخما لايك ات اب لايك قبرولا شير قبرو وانا حاوخم نحافتخم من قدنا هيوت وبقعزنا هيوت نزولو كتحقزو تخيلياك حقزاي غليو نزبالكم مسردولو نسخاتكم دما نهاتكم زفتخم ما كابزات تمرتي ابتعتي كمون عايزة تبابع تلوكم you're very welcome نابل كنا لهم فيديو أبزك زازمي أبقى لك ساب من رخب دحان كوني بلكم سسنايو تشاو